ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣሜሪካ ቀዳማይ ኩሊት ሓሰማ ዝተተኽለሉ ውልቀ ሰብ ካብ ሆስፒታል ናብ ቤቱ ተፋንዩ ምህላወ ምግላጹ፣ ሶማል ንኣምባሳደር ኢትዮጵያ ምስጓጋ፣ ኣስመራ ናይ ዕደና ሼር ካምፓኒ ንመጀመርታ እዋን ዝዓደኖ መዓድናት ንሰደድ ምቕራቡን፣ ብዛዕባ ኣብ ክልል ኣምሓራ ዘጋጠመ ሂዩማን ራይት ዎች ኣውጺእዎ ዘሎ ጸብጻብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ሓሰማ ብጀነቲካዊ ኣገባብ ዝተመሓየሸ ኩሊት ዝተተኽለሉ ቀዳማይ ሰብ ካብ ሆስፒታል ተፋንዩ። እዚ ወዲ 62 ዓመት ኣሜሪካዊ ንኣስታት ክልተ ሰሙን ኣብ ሓፈሻዊ ሆስፒታል ማሳቹስተስ ብመጥባሕቲ ኩሊት ሓሰማ ምስ ተተኽለሉ ትማሊ ረቡዕ ናብ ገዝኡ ከም ዝኸደ ተገሊጹ ዘሎ። ቅድሚ ሕጂ ካብ ጀነቲካዊ ምትዕርራይ ዝተገብረሎም ሓሰማታት ዝግበር ምትካል ኩሊት ፈሺሉ እዩ ነይሩ። እዚ ኣገባብ ክሳብ ሕጂ ብዝተረኽበ ዓወት ኣብ ዓውዲ ምትካል ኩሊት ሓሰማ ታሪኻዊ ምዕራፍ ምዃኑ ብስነ ፍልጠተኛታት ይነኣድ ኣሎ። እቲ ዜና ብረቡዕ ንማዕከናት ዜና ዝተገለጸ ኮይኑ፣ እቲ ሆስፒታል ኣብ ኣሜሪካ ከተማ ቦስተን ዝዓበየ መምሃሪ ሆስፒታል ቤት ትምህርቲ ሕክምና ሃርቫርድ እዩ። እቲ ሆስፒታል ኣብቲ ዘውጽኦ መግለጺ፣ እቲ ሕሙም ሪቻርድ ሪክ ስሌይማን ዝበሃል ኮይኑ፣ ካብ ወይማውዝ ማሳቹስተስ ብሕማም ኩሊት ክሳቐ ብምጽንሑ ምትካል ኩሊት የድልዮ ከም ዝነበረ ኣፍሊጡ። ሓካይም ብ16 መጋቢት ኣብ ዘካየድዎ 4 ሰዓታት ዝወሰደ መጥባሕቲ ብጀነቲካዊ ኣገባብ ኩሊት ሓሰማ ናብ ኣካላቱ ብዓወት እዮም ተኺሎምሉ። ንሳቶም ኩሊት ሚስተር ስሌይማን ሕጂ ብጽቡቕ ትሰርሕ ከም ዘላን ድሕሪ ሕጂ ዳያሊሲስ ከም ዘየድልዮን ሓቢሮም። እቲ ጀነቲካዊ ምምሕያሽ ዝተገብረሉ ናይ ሓሰማ ኩሊት ተተኺሉሉ ዘሎ ውልቀ ሰብ ኣብ ዝሃቦ መግለጺ፣ ካብ ሆስፒታል ወጺኡ ናብ ገዝኡ ክኸይድ ምኽኣሉ ኣብ ህይወቱ ሓደ ካብቲ ዘሐጉስ ኣጋጣሚታት ምዃኑ ገሊጹ። ካብቲ ንነዊሕ ዓመታት ንህይወተይ ዝጸለወ ጾር ዲያላሲስ ናጻ ኮይነ ምስ ስድራይ፣ ኣዕሩኽተይን ዝፈትዎ ሰባትን ዳግማይ ግዜ ከሕልፍ ምጅማረይ ተሓጒሰ ኣለኹ እውን ኢሉ። ንሱ ብሕማም ኩሊት ካብ ዝተሓዝ ኣትሒዙ ኣብ 2018 ካብ ሓደ ዝሞተ ለጋሲ ውልቀ ሰብ ኩሊት ተተኺሉሉ እኳ እንተነበረ፣ ዝሓለፈ ዓመት ግን ክደክም ስለ ዝጀመረ ሓካይም ኩሊት ሓሰማ ክተኽሉሉ ዝብል ሓሳብ እዮም ኣልዒሎም። እዚ ናይ ሓሰማ ኩሊት ተተኺሉሉ ናብ ገዝኡ ተመሊሱ ኣብ ዘለወሉ እዋን ድማ ኣብ ዝሃቦ መግለጺ፣ ንዓይ ጥራይ ዝሕግዘኒ መንገዲ ዘይኮነስ፣ ነቶም ብህይወት ንኽነብሩ ምትካል ኩሊት ዘድልዮም ኣሽሓት ሰባት እውን ተስፋ ዝህብ መንገዲ ኮይነ ርእየዮ ኣለኹ ክብል ተዛሪቡ። እቲ ዝረኸቦ ሓድሽ ኩሊት ሓሰማ ኣብ ካምብሪጅ ዝመደበሩ ኩባንያ መድሃኒት ኣጀንሲስ ጎዳእቲ ዘርእታት ሓሰማ ንምእላይን ዝተወሰኑ ዘርኢ ደቂ ሰባት ብምውሳኽን ምስ ደቂ ሰባት ዘለዎ ምትእስሳር ንምምሕያሽ ከም ዝተቐየረ ይሕብር። በዚ ኸኣ እዚ ውልቀ ሰብ ንመጀመርታ እዋን ኩሊት ሓሰማ ተተኺልሉ ምስ ጥዕንኡ ካብ ሕክምና ዝወጸ ውልቀ ሰብ ክኸውን እንከሎ፣ ቅድሚ ሕጂ ተገይሩ ኣብ ዝነበረ ፈተነታት እውን ኣብ ገለ ኩሊት ናይ ሓሰማ፣ ኣብ ገለ ድማ ልቢ ናይ ሓሰማ ዝተተኽለሎም ሰባት ነይሮም እዮም። ይኹን እምበር ቅድሚ ሕጂ ክልተ ሕሙማት ናይ ልቢ፣ ልቢ ሓሰማ ተተኺልሎም እኳ እንተነበረ፣ ድሕሪ ሒደት ሰሙናት ብምዕራፎም ግና እቲ ናይ ልቢ ሓሰማ ምትካል ሕክምናዊ መስርሕ ከይተዓወተ እዩ ተሪፉ። ይኹን እምበር እዚ ሕጂ ተኻይዱ ዘሎ ኩሊት ሓሰማ ናብ ሰብ ምስግጋር፣ እቲ ውልቀ ሰብ ምስ ጥዕንኡ ካብ ሕክምና ወጺኡ ብምህላዉ፣ እንድሕር ምስ ሙሉእ ጥዕንኡ ንነዊሕ እዋን ቀጺሉ፣ እዚ መስርሕ ሕክምና ንብዙሓት ብሕማም ኩሊት ዝሳቐዩ ውልቀ ሰባት ከድሕን ከም ዝኽእል ተስፋታት ከም ዘሎ እዮም ስነ ፍልጠተኛታት ዝዛረቡ። ኣብ ክልል ኣምሓራ ይካየድ ኣብ ዘሎ ግጭት ሰራዊት ኢትዮጵያ ንሓያሎ ዓሰርተታት ሰላማውያን ሰባት ቀቲሉ ክብል ሂዩማን ራይት ዎች ኣብ ዘውጽኦ ጸብጻብ ክገልጽ እንከሎ፣ ውድብ ሕቡራት ሃገራት ድማ ናጻ ዘይሻራዊ መርመራ ክጅምር ጻውዒት ከም ዘቕረበ ሓቢሩ። ብመሰረት ጸብጻብ ሂዩማን ራይት ዎች፣ እቲ ፍጻሜ ኣብ ዝሓለፈ ወርሒ ጥሪ ከም ዘጋጠመን ሓይልታት መንግስቲ ኢትዮጵያ ኣብ ከተማ መርዓዊ ብዙሓት ንጹሃን ዜጋታት ከም ዝቐተሉን ካልእ ገበናት ኲናት ከም ዝፈጸሙን እዩ ሓቢሩ። እቲ ትካል ኣብ ክልል ኣምሓራ እቲ ግጭት ካብ ዝለዓል ንደሓር ሓይልታት ፈደራል ብርክት ዝበለ ጥሕሰታት ፈጺሞም እዮም ኢሉ ክኸስስ እንከሎ፣ ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ድማ ናጻ መርመራ ከካይድ እዩ ሓቲቱ ዘሎ። ከተማ መርዓዊ ኣብ ክልል ኣምሓራ እትርከብ፣ ኣብ ማእከላይ ጽርግያ ናይቲ ክልል እትርከብ ከተማ ኮይና፣ ካብ ርእሰ ከተማ እቲ ክልል ባህር ዳር 35 ኪሎ ሜትር ርሒቓ እያ እትርከብ። እዛ ብ1940ታት ከም ዝተመስረተት ዝንገረላ ከተማ፣ ኣብቲ ንኣዲስ ኣበባን ባህር ዳርን ዘራኽብ ፈደራላዊ መንገዲ እያ ዘላ። ምክትል ዳይሬክተር ጨንፈር ኣፍሪቃ ሂዩማን ራይት ዎች ለቲታ በድር ኣብ ዝሃበቶ መግለጺ፣ ሲቪላውያን ዳግማይ ግዳይ ናይቲ ብዘይ ዝኾነ መቕጻዕቲ ድሌቱ ግህሰት ዝፍጽም ሰራዊት ኮይኑ ኣሎ ክትብል እንከላ፣ እቲ ኣብ ክልል ኣምሓራ ኣብ ልዕሊ ሰላማውያን ኣጋጢሙ ዘሎ ቅትለት ድማ ነቲ ኣብቲ ክልል ሕግን ስርዓትን ንምምጻእ እየ ተዋፊረ ኣለኹ ዝብል ምጉት ናይ መንግስቲ የዳኽሞ እዩ ክትብል እውን ሓቢራ። መንግስቲ ኢትዮጵያ ይኹን ሰራዊት ኢትዮጵያ ብዛዕባ እዚ ሂዩማን ራይት ዎች ኣውጺእዎ ዘሎ ጸብጻብ ዝኾነ መልሲ እኳ እንተዘይሃበ፣ ብመንግስቲ ዝተመዘዘ ኮሚሽን ሰብኣዊ መሰላት ኢትዮጵያ ዘካየዶ ፍሉይ መርመራ ግን ኣብ መርዓዊ ብውሕዱ 45 ሰባት ብሓይልታት መንግስቲ መንግስቲ ከም ዝተቐትሉ ገሊጹ ነይሩ እዩ። ሂዩማን ራይትስ ዎች ግን ኣብ ከተማ መርዓዊ ጠቕላላ ቁጽሪ ዝሞቱ ሲቪላውያን ክውስኖም ከም ዘይከኣለ ብምግላጽ፣ ገለ ጸብጻባት ግን ነቲ ኣሃዝ ልዕሊ 80 ከም ዝበጽሕ ከም ዝገልጹ ሓቢሩ ኣሎ። እቲ ናይ ሰብኣዊ መሰላት ትካላት ነዚ ጸብጻብ ከቕርብ ምስ ኣባላት ስድራ ግዳያትን ናይ ዓይኒ መሰኻኽርን ድሕሪ ዘካየዶ ዝርርብ ምዃኑ እውን ሓቢሩ። ኩባንያ ዕደና ኣስመራ ካብቲ ኣብ ድዋርዋ ዝርከብ ዝውንኖ ናይ ዕደና ቦታ ንመጀመርታ እዋን መዓድን ኣውፂኡ ንደገ ክልእኽ ጀሚሩ ምህላው ተገሊጹ። ኣብ ድዋርዋ፣ ዓዲ ንፋስ፣ ጉቦን እምባደርሆን ዝርከቡ ናይ ዕደና ቦታታት በስመራ ናይ ዕደና ሼር ካምፓኒ ትካል ዝካየዱ ኮይኖም፣ ኣብዚ ብመዓድን ሃብታም ዝኾነ ከባቢታት ድማ በስመራ ፕሮጀክት ብዝብል ሽም መስርሕ ዳህሳስ ካብ ዝጅምር ገለ ዓመታት ገይሩ ዝጸንሐ ኮይኑ፣ ሕጂ ድማ ንመጀመርታ እዋን ካብቲ ኣብ ድዋርዋ ዝርከብ ቀጥታዊ ዝተዓደነ መዓድን ናብ ወጻኢ ክሰድድ ጀሚሩ ኣሎ። ኣስመራ ናይ ዕደና ሼር ካምፓኒ ኣብ ድዋርዋ ኣብ ዝርከብ ናይ ዕደና ቦታ ኣብ ቀዳማይ ምዕራፍ ልዑል ደረጃ ዘለዎ ነሓስ ንምውጻእ ቀዳምነት ሂቡ ዝሰርሓሉ ዘሎ ኮይኑ፣ ድሕሪኡ እቲ ዝወፀ መዓድናት ተጨፋሊቑ ኣብ ኮንቴይነራት ተጻዒኑ ኣስታት 120 ኪሎ ሜትር ተጓዒዙ ብመንገዲ ወደብ ባጽዕ ናብተን ኣብ ቻይና ዝርከባ ናይ ምጽራይ ትካላት እዩ ክስደድ። እዚ ብቐጥታ ብዘይ ዝኾነ ተወሳኺ ምምስራሕ ዝተዓደነ መዓድን ንወጻኢ ምስዳድ ካብቲ ቅድሚ ሕጂ ኣብ ከም ቢሻ ዝኣመሰለ ናይ ዕደና ቦታታት ዝግበር ዝነበረ መስርሓት ዝተፈልየን ውሑድ ወጻኢታት ዝሓትት ምዃኑን ይግለጽ። ከም ዝፍለጥ ኣብ ቢሻ እቲ ዝተዓደነ መዓድን ንምጽራዩ ኣስታት 400 ሚልዮን ዶላር ዝወድአ መዓድን ዝጻረየሉ ማሽናት ተተኺሉ እዩ ነይሩ። ዋላ እውን እቲ ኣብ ድዋርዋ ዝርከብ ናይ ዕደና ቦታ ካብቲ ኣብ ቢሻ ዝርከብ ናይ ዕደና ቦታ ብዕጽፍታት ዝንእስ እንተኾነ፣ ኣስመራ ናይ ዕደና ሼር ካምፓኒ ግና ዘይከም ኣብ ቢሻ ዝተገብረ ናይ መጻረዪ ማሽነሪታት ከይተኸለ ወጻኢታት ብዘውሕድ መልክዕ ዝተዓደነ መዓድናት ብቐጥታ እዩ ዝሰዶ ዘሎ። ይኹን እምበር ኣስመራ ናይ ዕደና ሼር ካምፓኒ ካብዚ ናይ ድዋርዋ ዕደና ብዝርከብ ኣታዊታት ኣብ እምባደርሆ ኣብ ዝገብሮ ዕደና መጻረዪ ማሽነሪታት ክተክል መደብ ከም ዘለዎን እዚ ድማ ካልኣይ ምዕራፍ ከም ዝኾነን ተገሊጹ ኣሎ። ብጉዳይ ሶማሊላንድ ኣብ መንጎ ኢትዮጵያን ሶማልያን ዘሎ ፍሕፍሐ እንዳገደደ ኣብ ዝመጻሉ ዘሎ እዋን ሶማል ንኣምባሳደር ኢትዮጵያ ከም ዝሰጎጎት ተገሊጹ። ሮይተርስ ብዛዕባ እዚ ጉዳይ ኣመልኪቱ ኣውፂኡ ኣብ ዘሎ ጸብጻብ ሶማል ንኣምባሳደር ኢትዮጵያ ኣብ መቓዲሾ ናብ ዓዱ ኣፋንያቶ ከም ዘላን ክልተ ኣብ ሃገረይ ኣለዉ ዝበለቶም ቆንስል ናይ ኢትዮጵያ ድማ ክትዓጾ ከም ዝወሰነትን ክልተ ሰበ ስልጣን ነታ ማዕከን ከም ዝሓበሩ ገሊጻ ኣላ። እቶም ብመንግስቲ ሶማል ክዕጸዉ ውሳነ ሓሊፍሎም ዘሎ ቆንስል ናይ ኢትዮጵያ እቲ ሓደ ኣብ ፑንትላንድ ዝርከብ ኮይኑ እቲ ሓደ ድማ ኣብታ ገዛእ ርእሳ እተመሓድርን ካብ ሶማል ተፈልያ ሃገር ክትከውን እትደልን ሶማሊላንድ ዝርከብ እዩ። ይኹን እምበር ሶማሊላንድ ካብ ትእዛዛት ፈደራላዊ መንግስቲ ሶማል ካብ እትርሕቕ ልዕሊ 30 ዓመታት ሓሊፉ ዘሎ ብምዃኑ ነዚ ተወሲዱ ዘሎ ውሳነ ከተተግብሮ ዘሎ ተኽእሎ ጸቢብ ምዃኑ እዩ ዝግለጽ። ሶማሊን ኢትዮጵያን ብጉዳይ እታ ናጽነታ ኣዊጃ ሃገር ክትከውን እትደሊ ዘላ ሶማሊላንድ ኣብ ፍሕፍሐ ካብ ዝኣትዋ ኣዋርሕ ተቖጺሩ ዘሎ ኮይኑ ቀንዲ መበገሲ ናይዚ ኸኣ ኣብ ዝሓለፈ ወርሒ ጥሪ ኢትዮጵያን ሶማሊላንድን ብጉዳይ ወደብን ኣፍ ደገ ባሕርን ስምምዕ ድሕሪ ምኽታመን እዩ። ኣብ ዝሓለፈ ቀረባ መዓልታት ድማ ብጉዳይ ምምሕያሽ ቅዋም ሶማል ምስ መንግስቲ ፈደራል ኣብ ዘይምስምማዕ ዝኣተወት ዞባ ፑንትላንድ ንመንግስቲ ፈደራል እትህቦ ዝነበረት ኣፍልጦ ከም ዝሰሓበት ድሕሪ ምግላጻ ሚኒስተር ፋይናንሳ ዝመርሖ ናይ ልኡኽ ጉጅለ ናብ ኢትዮጵያ ምብጻሕ ብምግባር ክልተኣዊ ስምምዓት ከም ዝገበረ ዕላዊ ኮይኑ ነይሩ እዩ። ብዛዕባ ሕጂ እዚ ሶማል ኣብ ልዕሊ ኣምባሳደር ኢትዮጵያ ወሲዳቶ ዘላ ውሳነ ብዝምልከት ሚኒስትሪ ወጻኢ ጉዳያት ኢትዮጵያ ሓበሬታ ከም ዘይብሉ ንሮይተርስ ክገልጽ እንከሎ ወሃቢ ቃል ቀዳማይ ሚኒስተር ኢትዮጵያ ድማ ብዛዕባ እዚ ጉዳይ መልሲ ካብ ምሃብ ከም ዝተቖጠበ ኣብዚ ዜና ተገሊጹ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።